سلام تعنا هؤلاء كم يتصنع فتوات تحت تلتي أو نيلو معنت فيديونا دما أو زقلت زي أو زو محاورة ميديا زراربتي خوينم زو على فيديوتاتن كالوت واناوي حدش تحوريتاتن حرب مخان كنكاتتل حيزالكم قريبا يخو أبي حمد صمدو فتيرم يمصون الله كصدفوني يوم يردات يالله يقول الله إيرترا خيدا أتحجزنا إيرترا أنت عتيا أنت هيك متصخم زخل سلزرداي አስተላለፉ እግረኛ ቤት በኩል ነው ታንኩ ቤት በኩል ነው የገቡበት ይሄዱ በካሜራ የት ነው የገቡት የት አካባቢ ደሸሹት ጋሽን ሐውላ ኤርትራው አይዋ ተራኺና ለና በሐንሳው ለና ካብ ትግራይ صمدو فتيرم يمصون الله ሱዳን ከይተአቱ ኤርትራ ከይተአቱ በሳተላይት ሩድና ብልጽግና እዚህ ሆኜ ዋጋበታለሁ ብሎ የቆፈረው ነው ላይ ሰላም ጉዳይ ላይ ጽምዶ ተራኺና ለና ለካዓበይቲ زياتم من كالوتن نيزي قلت زي كالوت حدش تحوريتتت بحارب مخان كنرينا سناي مكتتال إنو سيدك عبيتين الچانال زي حدش لهمكم ساعت لايك شير سبسكرايب نقولكم جمرو نغصل شمباركس فتوات هاتتلتي كم مقتو مدب قنانا بزلوم قلت زي هايلي دويتكم زوصو حوريتا عند حردا خوينو منقستو لتقنا عوزح الساعات وغن جيتاتشو ردا بمقوار نا علامات عوزح الساعات زي كونا انفورميشن ويكعا نحاسوت عويات يسمع مهلاو زوصو حدش مدار هايلي دويت عند حبرنا يركب بخالي انصار كعا منقستو لتقنا عوزح الساعات ميدياتات إثيوبيا بمغرب نهزو إثيوبيا يخون نهزو إرترا حدا حاسوت عند حاسو يركب اتحاسوت نسودما تግራይ ኤርትራ ሱዳን ፋኖ ካልኦት ዝተመሳሰሉ አመላ ቀርና አፍሪካ ዝርከቡ አባላት ጽምዶ ኣብ ልዕሊ ኢትዮጵያ ምንም ዓይነት ስጋት ወይ ከዓ ራዕዲ ክፈጥሩ ኣይኽእሉን ወይ ከዓ ኣብ ላዕላውነት ኢትዮጵያ ቅንጣት ተኣክል ክጽዕኖ የብሉምን ክብል ኣብ ዝሓለፈ ዶክተር አብይ አሕመድ እንዳተዛረበ ጸኒሑ እዩ ንዕሲዑ ከዓ ኣብ ዝሕ ሰዓት ጉድ መንግስቲ ብልጽግና ብሃይሊ ደደቢት እንዳተቃለዐ ይርከብ እስቲ ከም ሰብ ተኸታቲልና ንመለስ صمدو فتيرم يمصون الله أبي حمد بخلت بالحيس صوت الحزي من الباش تسالساي تحزز ولا زنور كناي أوروميا بأوروميا شم جنزب مزراف بناي أوروميا تكالات شم جنزب مزراف بعلاواش بانك ناي أوروميا إن مالتي يكون attachmentهم جن مسؤومين نمنتاي فلتو وياهم كن محز جالسنا يا سلزخان حلفتي مبزحت أمه وصل زخان برناي تجاروني أي كالتوني شركة كامباني برايفيتي ስለዚህ ጽምዶ ፈጢሮም ይመጹን አለው ከጽዱፉን እዮም ይረዳት ያለ ይብላል ሩዱን ይብላል እንደገህ ዛረብ ከሎ ሩዱን ያ በጃኹም ሩዱን ያ ይረዳት ያለ ያ ንወጻ ዛረብ ከሎ በዓልመን የምኮም ዙሉሉ ዘለው ናብነት ጌታቸው እንደንውሰድ ጌታቸው ሕጂ አብዘን ክልተ መዓዝ ብለን ዘሎ ጽሕፈን ዘሎን ራእይ أبزن سومون كلتا سومون صحفن زلون رأي أمريكا خاب زخد زجبرن زلون رأي نا أبي أحمد ما لقطن ديز حلف زلو يردات يالله هندي يمزلو زلو جيتاچو تايقول له إرترا تأتو سلا زلا بساتلايت رودونا سودان تأتو سلا زلا بساتلايت رودونا ناب تقرأي كنا أتو ينايلو ناب تقرأي كنا واقعينا تقرأي كوكو خلو ساتلايت زير مصيلوه كم زول زلون قرص سبات حيزو كويز قالسني تودي قديمنا كعرينا صدفنا يما خدنا نيرنا ترنف بيلز مرح سبي تساين النيمبر كم زول ودقات كو ኤርትራ ከተአጥኸላት ማል ኸይሪ ዋን ይረም ሳተላይት አይነበረን ማለት ዲ ሕዝሪ ሳተላይት ተረዲ ወጌታቸው ሱዳን ከይተአቱ ኤርትራ ከይተአቱ በሳተላይት ሩድና እንድሕር አትየን ሪጅናል ይኹን ንሕና እውን ስቀይን ብለን ስለዚ ሪጅናል ዝኾነ ክራይሲስ ከይህሉ ዘዋ ከይሕመስ بسدتنيا خي نحمسكم إثيوبيا خي تفرس نا إثيوبيا سيكوريتي نا إست أفريكان سيكوريتي خي يفرس إزيو ريجينال كي يغن حقوزنا يبل إيرترا خي تأتو حقوزنا إيرترا أنت آتيا أنت هيك متصخم زخيل سلا زرداي إيرترا كوس إلكا تقرأ حلف إلكا أنت خير كاس بساعتها تسمرها تأتي خازو زنبرة سو أي كوي تايدا أخونا حزنا بفرح تأتي بساتلايت كحقوزو نا علم قدافي تملأ سقالتها تناوله دبلوماتيك لك حقوزهم نبعال جيتاچو وافيرو نخالقتكم زول بانداتات وافيرو بوتين ككاب حد بيرو زول باندا وافيرو ويبللو ابي احمد اوكي بهايمانته انت يترفه بروتستانت نتم بروتستانت حساجو ميرملو ابناي ديمقراطن ناي مريم ريبابليكانن زلو فرالاي ريبابليكان كو በቃ ፕሮቴስታንት ስለዝኾኑ ስኹምኩም ሳና እኮ ኢኹም ኢትዮጵያ እኮ ከም ዝኽን ገብራ ስለዝደለና እዩ ገለታት ዝብሉ ሰባት ትሰዲድሎ ንካቶሊክ ከምኡ ንካቶሊክ ንኣውሮፓ ንኦርቶዶክስ
ከምኡን ኦርቶዶክስ ንራሻ ንግዛዕ ከምዚ እንዳሰደደ እዩ ዝኸድ ዘሎ ዓረብ ሃገራት ከዓ ነጊረኩም እዩ ኣብይ ኣሕመድን ግራኝ ኣሕመድን ማዕረ ዝገብሮም ሓገዝቶም ዓረብ እየን ዓረብ ሃገራት እየን ዩናይትድ ዓረብ ኤምሬትስ እኒያ ካልኦት ዓረብ ሃገራት እውን እኒዋ እንታይ ይገብሩ ከም ዘለዎ ብምሉእ ንሪኦ ኣለና የረዳት ያለህ ይብለሉ እዚ እንደገ ክዛረብ ከሎ ኣጥፉኒ ንውሽጢ ክዛረብ ከሎ ከዓ ከምቲ ዝረኣኹሞ ተደሚሮም እንተመፁ ምንም ኣይገብሩን ጌታቸው ቦታ ካሊእ ይብል የፍትዋት ተኸታተልቲ እቲ ቪድዮ ነተኸታተልኩም ይመስል ነይሩ ማለት እውን ሃይሊ ድድቢቶ ዝሕዝ ሰዓት ዘውፅኦ ሓድሽ መደረ ወይ ከዓ ሓድሽ ሓበሬታ ነቲ ዝተኸታተልኩሞ ይመስል ነይሩ ማለት እውን ኣብዚ ሕዚ ሰዓት መንግስቲ ብልፅግና ንዓለማትን ንመላእ ቀርኒ ኣፍሪካ ዝዛረቦ ዘለው ዘረባታት ዝተፈላለዩ ምዃኖም እንዳሓበረና ፀኒሑ እዩ ማለት እውን ንህዝቢ ኢትዮጵያን ትግራይን ኣብዚ ሕዚ ሰዓት ዝዛረቦ ዘሎ ዘረባታትን ንዓለማት ብመንገዲ ጌታቸው ረዳ ኣቢሉ ዝዛረቦም ዘለው ዘረባታትን ሓደ ከም ዘይኾኑ እንዳሓበረና ፀኒሑ እዩ እዚ ጉዳይ እዚ ዘርእየካ ድማ ንዓለማት መንግስቲ ብልፅግና ከም በዳሊ ትግራይን ኤርትራን ኮታስ መላእ ቀርኒ ኣፍሪካ ዘለዋ ኣባላት ጽምዶ ዝኾነ ሃገራት ከዓ በደልቲ ኣምሲሉ እንዳቀረበ ኣብ ውሽጢ ኢትዮጵያ ወይ ከዓ ኣብ ተግባር ኣብ መሬት ዝረአ ድማ ኢትዮጵያ እንዳበደለት ህዝቢ ኤርትራን ህዝቢ ትግራይን ድማ እንዳተበደለ ከም ዝርከብ ዝፍለጥ ኮይኑ ንዑ ሲዑ ድማ ኣብዚ ሕዚ ሰዓት እቲ ሚስጥር መንግስቲ ብልፅግና እንዳቃልዖ ይርከብ ሃይሊ ድድቢት ከም ዝተኸታተልኩሞ ሽምባርከስ ፍትዋት ተኸታተልቲ እዚ ካብርኣና እስቲ ናፍ ዝቕፅል ቪድዮ ንስገር እዚ ብምውፃእ ድማ እቲ ብህዝቢ ትግራይን ብህዝቢ ኤርትራን ዝተጀመረ ጽምዶን ርክባትን ኣብዚ ሕዚ ሰዓት ሓደ ደረጃ ሓፍ ብምባል ናብ ሰራዊታት ሰጊሩ ምህላው ዝፍለጥ ኮይኑ እስቲ ካብ ዶብ ትግራይን ኤርትራን ውዕሎ ሰራዊት ትግራይን ኤርትራን እንታይ ይመስል ንዝብል ዝወፀ ሓድሽ ቪድዮ ኒህና እስቲ ከም ሰበብ ተኸታቲልና ንመለስ ሰላም ቤተሰብ ያው ጋሽን ሓውና ተራኺና ዲና ጋሽን حكي هذا؟ قاشن حونا ኤርትራዊ ايوه تراخينا لنا بحنسا لنا كاب تግራይ ያው ሓደ ባህልና ሓደ ቋንቋና ሓደ ሃይማኖትና ምንም ዘፈናን ዘይና ያው ናይ ሰላም ጉዳይ ናይ ጽምዶ راح تراخينا لنا ደቂ ዓበይቲ ናተኹም ሰላም ሰላም ንኹም صحابنا ናተኹም ሰላም ሰላም ንኹም صحابنا ደቂ ዓበይቲ ያው ደቂ ዓበይቲ ዝወልኹም መሰረት ኣርየና ምናምን ንኹም ነርና ዳይ አንተ ያው ሰላም ሰላም ጥራይ ሰላም የፍታት ተኸታተልቲ እቲ ቪድዮ ነተኸታተልኩም ይመስል ነይሩ እቲ ንዓመታት ደድፍዑ ሒዙ ዓይንና ዓይኒ ኣፈሙዙ ተመጣሚጡ ዝተሓላለወ ዝነበረ ሰራዊት ከምዚሉ ብፍቕሪ ክትሪኦ ተለኻ እቲ ብጣዕሚ ዝሕጉስን ደስ ዘብል ተግባር ህዝቢ ትግራይን ህዝቢ ኤርትራን ወይ ከዓ ሰራዊት ትግራይን ሰራዊት ኤርትራን ይኹለኩም ይፈቱ እስቲ ኣብዚ ጉዳይ እዚ ሓሳብ ወይ ከዓ ርእዩ ተለና ትብል ሰባት ተሃሊኹም ኣብ ቦታ ኮመንት ተቐምጥለይ ብትሕትና ይለዋወኩም ሽምባርከስ ፍትዋት ተኸታተልቲ እዚ ካብርኣና እስቲ ናፍ ዝቕፅል ቪድዮ ንስጋር ሽምባርከስ ፍትዋት ተኸታተልቲ ካብዚ ብምውፃእ ድማ እዚ ኣብ መንጎ ትግራይን ኤርትራን ዝካየድ ዘሎ ጽምዶን ርክባትን ብሓደ ሓደ ሰባት ከም ዘይድገፍ ዝፍለጥ ኮይኑ ንዑ ሲዑ ድማ እኹል ዝኾነ መልሲ ካብ ብራኸሸው እንዳተዋሃበ ይርከብ እስቲ ከም ሰበብ ተኸታቲልና ንመለስ ገሊኡ ትግራይን ኤርትራን ዝገብርኦ ርክብ ጥዕና የብሉ ምክሓሓድ ክመፅእ እዩ ንህዝቢ ትግራይ ይጠቅምኒ ኢሉ ዘወጋዕ ኣሎ ገሊኡ ምክሓሓድ ክመፅእ እዩ ኢሉ ዘወጋዕ ኣሎ ናይ ማን እንድሕር ኮይኑ ዳእታይ ንሕና ኮ ንሱ ኣይኮነ ተፀገምና ኢሉ እውን ዘቕምጥ ኣሎ ከይዱ ድማ ገሊኡ ኣብታ ልዕላውነት ክትበፅሕ ከላ ናይ ኤርትራ ልዕላውነት ሰገጥ ኢሉ ዋዚኣማ ኣነ ኣብ ኤርትራ ናይ ስርዓት ለውጢ ክመፅእ እምበር ልዕላውነት የማሕሊፈ ይህብን ዝብል ሓይሊ ኣሎ ሕዚ ግን ብጭቡጥ ንኤርትራ ልዕላውነት ገደሉ እትዩ ዝተሰለፈ ሓይሊ ከም ዘሎ ግን ሕዚ ይርአ ኣሎ ከም ዘወግኺ ልዕላውነቶም ሕሊፎም ዘይህቡ ዋላ ነቲ ጽምዶ ይቃወሙ ግዛዕ ይቃወሙ ልዕላውነቶም ሕሊፎም ዘይህቡ ኣሎ ንምንታይ እዚ ክብለካ ከለኹ ሕዚ ሎሚ ቅነ ኣብ ኣዲስ ኣበባ ዘሎ ዝተፈጠረ ግንባር ናይ ፕሮፓጋንዳ ንምስራሕ ናይ ሓፂር መግለፂ ወይ ቃል ምሕተት ዝመስል ናይ ንውፊ ነይሩ እዚ ልክዕ ናይ ንፃድቃን ኣጀንዳ እዩ የፍትዋት ተኸታተልቲ ነዞም ሰባት እዚኦም እኹል ዝኾነ መልሲ ካብ ብራኸሸው ከም ዝተዋሃቦ ኣብቲ ቪድዮ እንዳተኸታተልናዮ ፀኒሕና ኢና ኣብዚ ጉዳይ እዚ እውን ሓሳብ ወይ ከዓ ርእይቶ ተሃሊኩም ኣብ ቦታ ኮመንት ተቐምጥለይ ብትሕትና ይለዋወኩም ካብዚ ብምውፃል ድማ ኣብዚ ሕዚ ሰዓት ድሮናት ሻዕብያ ኣብ ሰማያት ኢትዮጵያ የንዛበባ ምህላወን ዝብል ዝወፀ ሓድሽ ሓበሬታ ካብ ስታሊን ገብረስላሴ እንዳወፀ ይርከብ እስቲ ከም ሰበብ እቲ ሓበሬታ ንሱ ወይ ከዓ እቲ ብቪድዮ ዝተሓገዘ ተግባር ሻዕብያ ተኸታቲልና ንመለስ ብልጽግና እዚ ሆኜ ዋጋበታለሁ ብሎ የቆፈረው ነው ሰራዊቱ ይታያቸዋል ከላይ አካባቢ ነጭ ነጭ እንትን ያለበት
ሎጂስቲክስ ሴንተራቸው ነው። በቃ ብልጽግና በዚህ ደረጃ ነው ተዘጋጅቶ ያለው። ምሽጉን ቆፍሯል። ሎጂስቲክስ ሰፖርቱን ምናምን አዘጋጅቷል። ታንኮቹ ደግሞ እንትን ከጀርባ ነው ያስቀመጣቸው። ይሄ እግረኛ ነው እንደምታዩት፣ እግረኞች ናቸው እነዚህ ይንቀሳቀሳሉ። ይሄ ወደ ላይ መሄድ በሙሉ ይሄ ዋና ዋና ተራራ ላይ ነው የተቀመጠው እንደምታዩቸው። ይሄ እግረኛ ክፍል ነው። ይሄ የመጀመሪያ አካባቢ እና የዲሽቃ ምናምን አቀማመጥ አካባቢ እዚህ አካባቢ ነው ያሉት። ወታደሩ እንደምታዩት ነው። ዙም ኢን ዙም አውት የካሜራ ሲስተሙ እንደምታዩት ነው። ይሄ ብልጽግና ጩበይበር በዚህ ደረጃ ተከምሮ ትግራይን እገባለሁ መቀለ እገባለሁ እያለ ነው። እገባለሁ እያለ ያው ዝም ብዬ ላሳልፍላችሁ። በጣም ተራራ አቀማመጡ ጥሩ ነው። በነገራችን ላይ አቀማመጣችሁ ቀላል አይደለም። ጩበይበር ይሄ በ2 ሰዓት ነበር ቲዲኤፍ የሰባበረው የዛሬ 3 ዓመት ወደ ወልዲያ አካባቢ ሲመጣ ቲዲኤፍ ይሄን በሙሉ በ2 ሰዓት 3 ሰዓት አልፈጀበትም። እንደምታየው ሰራዊቱን ምሽጉን እዛው ያው የሆነ ዝናብ ስለሚዘንብ ትንሽ ሸንዳ ምን አድርጓል እንትናቸው ጉድጓዶቹን ተመልከቷቸው። ቆፍሮ ሰራዊቱ እዚህ ነው ቀቅሎት ያለው። የኢትዮጵያ ብሔር ብሔረሰቦች በማያውቁት ጦርነት ላይ ሊሳተፉ አብይ አህመድ 4 ኪሎ ተቀምጦ 4 ኪሎ ጎንደር ደመላሽ ያደመላሽ እያለ ጎንደር ምናምን እየተሳደበ እየዋለ 4 ኪሎ ለመቀበጥ የኢትዮጵያ ብሔር ብሔረሰቦች ኢትዮጵያ እየተወረረች ነው ኑና አገር ጠብቁ ብሎ ያስቀመጣቸው እዚህ ነው እንደምታዩት ነው። እና ማንም አያቀኝም ብሎ ነው። ማንም አያቀኝም። በሱ ቤት አገር በሙሉ በዚህ ዝም ብዬ ላሳልፍላችሁ። ዝም ብዬ ተመልከቱ ምን እንደሚመስል ጠቅላላ ምን አስተላለፉ። እግረኛው ቤት በኩል ነው፣ ታንኩ ቤት በኩል ነው። ዝም ብዬ ፎርዋርድ ላድርግላችሁ። ትልቁ የውሃ ቦቴያቸው ነው። የውሃ ቦቴያቸው ነው። ምሽግ እንዴት እንደሚቆፍር የኢትዮጵያ ልጆች እንዴት አድርጎ እንደሚያስበላቸው አንድ ላሳያችሁ። ዝም ብሎ ሜዳ ዝም ብሎ ለታሪክ ነው ማሳያችሁ። ካሜራ ዝም ብሎ እንትን ያደርግና እና ወታደሩ ሲንቀሳቀስ ተመልከቱት። ተመቶ እዚህ ጋር የውሃ ታንከሩ ነው። የውሃ ታንከሩ እየገቡበት እየሄዱ በካሜራ የት ነው የገቡት? የት አካባቢ የሸሹት? ተመልከቱ። ዝም ብዬ ፎርዋርድ አድርግላችሁ ብዬ የት አካባቢ ነው ተመልከቱ። ወታደሮች ሲንቀሳቀሱ በዚህ አካባቢ ይሄን ላሳያችሁ ብዬ ምሽግ አቆፋፈሩ ምን እንደሚመስል ተመልከቱ። ይሄን ምሽግ እንዴት አድርጎ እንደቆፈረው የአርሶ አደሩ ቤቶች ተመልከቱ። ይሄን ማሳየው ከምን ውጭ አይደለም ነው። ዝም ብዬ ለሚዲያ ጥልቀት ያለው ወታደራዊ ነገሩን ትተን ነው ይሄን ወደዚህ የምናሳያችሁ። የፍቷት ተከታተልቲ እቲ ቪዲዮ ነተከታተልኩም ይመስል ነይሩ። እቲ ትማልን ብወገን መንግስቲ ብልጽግና ዝናሾ ወይ ከዓ ዝናእስ ነበረ ሻዕብያ ዝተባሃለ ሓደ ሓይሊ ኣብዚ ሕዚ ሰዓት ሳዕግን ራዕድን ኣብ ልዕሊ መንግስቲ ብልጽግና ፈጢሩ ምህላው እንዳራእናዮ ንርከብ ክለኩም ይፈቱ። እሺ እምበኣር ከስ ፍቷት ተከታተልቲ እዚ ካብ ረኣና እስቲ ናብቲ ዝቕፅል ቪድዮ ንስገር። ኣብዚ ብምቕፃል ድማ ኣብዚ ሕዚ ሰዓት ሚኪ ትግራይ እቲ ብትማልእ ዕለት ዝተኻየደ ብዛዕባ እቲ ብትማልእ ዕለት ዝተኻየደ ኣብ ከተማ አላማጣ ደብዳብ ድሮን ኣመልኪቱ ዘውፅኦ ወይ ከዓ ዘስምዖ ሓድሽ መደረኒ እስቲ ከም ስዕብ ተኸታቲልና ንመለስ። ከም ትፈልጥዎ ብትግራይ ናብ ወጋሕታ ኣቢሉ ኣብ ከተማ አላማጣ ደጋጊሙ ስርዓት ብልጽግና ኦሮሞ ደብዳብ ኣካይድ እዩ። ናይ ድሮን መጥቃዕታት ዘካየዶ ኣብ ናይ ቤት ትምህርትን ኣብ ናይ ንትካላት ዝኸውን ኣብ ፈልስታት ዝጥቀምሉ ማሕበረሰብና ዝነበረ ቦታታት ታርጌት ገይሩ ትካላት ናይ ትግራይ ካሊእ ትረፍስ ብቤት ትምህርቲ ትካል መፂና ኣለዎ ማለት እዩ። ስርዓት ብልጽግና ኦሮሞ ሕዚ እውን ወዲ ዓድዋ ኹን ወዲ ራያ፣ ወዲ ሕመራ ኹን ወዲ ራማ፣ ወዲ ሽረ ኹን ወዲ ኣኽሱም፣ ወዲ ተንቤን ኩን ወዲ ዛላምበሳ ኹን ወዲ መቐለ ካብ ዝመፅኻ ምፃእ ትግራዋይ ብምዃንካ ጥራይ ከጥፈአካ ትካላትካ ይኹን ህዝብኻ ጨካን ኣረሜነ ዝኾነ ስርዓት ብልጽግና እቲ ናይ ደርጊ ዝነበረ ኣረሜነ ዝበልናዮ ስርዓት ዝበኣሰ ናይ ደቂ ደርጋውያን ስርዓት ብልጽግና ኦሮሞ ካብ መዲጋስካር ካብ ኬንያ እራይ ምራይ ተሰዲዶም ዝመፁ ብዘመናት ብስንፍና ተጋሩን ኤርትራውያንን ንሕና ዓርሲ በዓርስና ተኸባቢርና ተፋቂርና ትግራዋይን ኤርትራውን ከይፋረ ከይበዝሕ ሰሜናውያን መፅኦምና ሓቢሮም ከጥፍኡና ተባሂሉ ሽርሒን ቡርሕን ተሰሪሕሉ ሕዚ ከምቲ ንሪኦ ኣብ ቤት ትምህርቲ ይኹን ኣብ ሲቪላውያን ዝነብሩሉን ወይ ድማ ቤት ትምህርቲ ኣብ ኢትዮጵያ ሙሉእ ቤት ትምህርቲ ተፈቂዱ እንዳሃለወ ኣብ ትግራይ ግን ፈተና
ናሽናል ኤግዛም ከምቲ ዝፍለጥ ከይግበር ተኸልኪሉ ሕዚ ከዓ እቲ ቤት ትምህርቲ ተጋሩ ዝመሃርሉ ብድሮን ደብዳበ ካይዱ ትግራዋይ ንክሻማቀቕ ትግራዋይ ንክንብርከኽ ዝስራሕ ዘሎ ብብልፅግና ኦሮሞን ካልሲ ሓፀርቲ ትማሊ ናትና መራሕቲ ኢልና ዝኣመናዮም ንጌታቸው ንፃድቃን ንስኻትኩም ደቂ ራያ ምስ ትግራይ ተነፀሩ ዓድዋ እያ ትመርሐኩም ዘላ ተወለድቲ ዓድዋ እዮም ከም ዝገብሩኩም ዘለዉ እናበሉ ብቁሸት በከባቢ ንክሓስብ ትግራዋይ እጅግና ዝኾነ ህዝቢ ዝኩሉ ተኣምር ሰሪሑ መን እዩ ወዲ ሕሞራ መን እዩ ወዲ ራማ መን እዩ ወዲ ሸራሮ መን እዩ ወዲ እንዳባጉና መን እዩ ወዲ ፀለምቲ መን እዩ ወዲ ሰለክለኻ መን እዩ ወዲ ኣክሱም ዓድዋ መን እዩ ኸ ወዲ ተንቤን ዓብዪ ዓዲ ወዲ ዓዲ ግራት ዓጋመይ በሙሉኣ መን እዩ ወዲ ኢሮብ መን እዩ ወዲ እንድርታ መን እዩ ወዲ ኣላማጣ መን እዩ ወዲ ማይጨው መኾኒ መን እዩ ወዲ ሳምረ ዝበሃል ሕቶታት ኣይነበረናን ይትረፍዳ እዙ ዝፀዋዕኽዎን ከተማታትን ኣከባቢያውነት ኣጥፊና ሰፋሕ ትግራይ ሃኒፅና ህዝቢ ትግራይን ህዝቢ ኤርትራን ካልኦት ህዝብታትን እውን ኣብ ሰሜን ዘሎ ብሰላም ንክነብር ቃልስና ተጠናኺሩ ጀሚሩ ኣሎ እዚ ቃልሲ እዚኡ ስርዓት ብልፅግና ባዕሉ ዝሰርሖም ሽርሕን ጉርሕን ሰራዊት ኤርትራ ባዕሉ ናብ ትግራይ በሪ ከፊቱ ዕጥቂ ኣጢቑ ስንቂ ቅቢሉ ወራር ካይዱ ተገምጢ ድኻንየ 76% ሰራዊት ኤርትራ እዩ ጀኖሳይድ ናይ ትግራይ ፈፂምዎ ኢሉ ብትግርኛ ተዛረብቲ ሓተላ ጌታቸው ካልኦት እውን ክነግረና ሞኪሩ እዩ ንሕና ግን ኩሉ ንፈልጦ ኢና ሕርየትና ሒዚ ሰላም ትማሊ ሰላም ፅባሕ ሰላም እዩ ሒዚ ግን እታ መዓልቲ ተብቂዓ እያ ድሕሪ ሒዚ መሪሕነት ትግራይ ወዓል ሕደር ዘይብሉ እዚ ስርዓት ብልፅግና ናይ ዝሓለፉ ኣብ ወጀራት ተገብረ ድሮን ደብዳብ ቀፂሉ ኣብ ቆላ ተንቤን ኣብ እንትጮ ኣብ ገነብታ ብፀለምቲ ኣብ ሰራዊትና ተኸፈተ ኮይናት ትማሊ ተገብረ ኣብ ዝቐረባ ግዜ ማለት እየ ኣብ ሸረሪና ከመይ ገይሩ ከም ዝኸሰረ ከመይ ገይሩ ከም ተሰዓረ ከመይ ገይሩ ከም ተደምሰሰ ርኢና እየና ስርዓት ብልፅግና ዓቕሚ ከም ዘይብሉ ሰራዊት ብልፅግና ኢዱ ክህብ እምበር ተዋጊኡ ዕላማ ከም ዘይብሉ እዚኡ ህዝቢ ትግራይ ህዝቢ ኤርትራ ሰራዊት ትግራይ ሰራዊት ኤርትራ ሰራዊት ሱዳን ብደንቢ ገይሩ ይፈልጥ እዩ ብደንቢ ገይሩ ስለዚዩ ኣነ ብትዕግስቲ መራሕትና ናብ ፅቡቅ መገዲ ክወስድና እዮም ኢለ ይኣምን ነገር ግን ክበዝሕ እንከሎ ንሕና ከዓን ዘረባ ክንጅምር ኢና እንታይ ማለት እዩ ፈኻራ ዘይኮነ ስጉምቲ ኣክሽን ይበሃል ተዳለወ ሰራዊት እኒሄ ናብ ትግራይ ተዳለወ ሰራዊት እኒሄ ኤርትራ ተዳለወ ሰራዊት እኒሄ ሱዳን መሪሕነት ትግራይ ኣብ 4 ዓመት ሙሉእ ኣብ ዕንክሊል ኣብ ግዝያዊ ምድንጋር ዝነበረ ትግራይ ሕዚ መንግስትና ውድብና ሕወሓት ናብ ስልጣኑ መፂኡ ተመርሐና በግባቡ ጀሚሩ ኣሎ ልክዕ 3 ወርሒ ይገበረን ዝኾነ ነገር ተባላሽካ ፀንሕ ንክተመዓራሪ ግዜ ይወስደልካ እዩ እቲ ግዜ ግን ኣብቂዑ እዩ ድሕሪ ሒዚ ትዕግስቲ የለን ድሕሪ ሒዚ ትፅብቲ የለን يفتوى تخطتلتي نهلو معنت فيديونا نزاسك حز تخطتلكم ما تمثل نيرا بخالي بلغص الفيديو سعن راخب بزلخم يمتشخم سلام كون لي سسنايو